ሰላም ሰላም ተኸታተልቲ ሃብተኣብ ኣካዳሚ። ሎሚ ሓደ ፍልይ ዝበለ ኣርእስቲ እየ ከልዕል። ቋንቋ ቆልዑ ቤት ትምህርቲ ቅድሚ ምኻዶም ክፈልጥዎ ዘለዎም ድዩ ዋላ ቤት ትምህርቲ ከይዶም ክመሃርዎ ዘለዎም? ኣብ መንጎ 5ን 10ን ዓመታት ኣብ ዘሎ ዕድመ ቆልዑት ናብ ቤት ትምህርቲ ቅድሚ ምኻዶም ናይ ቋንቋ እንግሊዝ ናይ ምዝራብን ምስማዕን ምልከት ሒዞም ክኸዱ ዘለዎም። ቋንቋ እንግሊዝ ምዝራብ ክመሃሩ ዘይኮነ፣ በቲ ምዝራብ ገይሮም ነቲ ጽሑፍን ካልእ ትምህርትን ክመሃሩ እዮም ዝኸዱ። ስለዚ ቅድሚ 10 ዓመት ምግባሮም ወይ ንቤት ትምህርቲ ቅድሚ ምኻዶም ቋንቋ እንግሊዝ ክመልኩ ክኽእሉ እዮም ዝብላ ኣርባዕተ ሓሙሽተ ቪድዮ ሰሪሕና ኣለና። ግን እዚኣ ብዙሕ ሕቶታት ተልዕል ኣላ። ስለዚ ክልተ ሰለስተ ነጥቢ ኣልዒልና ክንዛረብ ኢና ሎሚ መዓልቲ። እዚ ኩሉ ወላዲ ክፈልጦ ዘለዎ እዩ። ምክንያቱ ኣብ 5፣ 6፣ 7 ከባቢ ዘሎ ዕድሚኦም ቋንቋ እንግሊዝ ብመሰረቱ እቲ ቤዚክ ዝኾነ ክዛረቡ፣ ክሰምዑ፣ ዝበልካዮም ነገር ክሰምዑን ክምልሱን ዘኽእሎም ዓቕሚ ሒዞም ክኸዱ ይኽእሉ እዮም። እዚ ከዓ ዝኾነ ወላዲ ክገብሮ ይኽእል እዩ። ሕጂ ገለገለ ሕቶ ግን ክለዓላ እየን። ከም ዝበልክዎ ሰለስተ ነጥቢ ከነልዕል ኢና። ቀዳመይቲ ከመይ ገይሩ ይከኣል ድዩ ትብል ሕቶ ኣላ። ንዓ ክንምልስ ኢና። ካልኣይቲ ብኸመይ ሓሲብካዮ ኢሎም ዝሓቱና ኣለዉ። እንታይ ኢኹም ሓሲብካ? ከመይ ኢልካ ሓሲብካዮ? ካብ ምንታይ እየ ተበጊሰ? ቆልዑት ቅድሚ ትምህርቲ ምኻዶም ቋንቋ ክፈልጡሎም ኢለ ብኸመይ ከ ፈቲነዮ? እዚ እውን ካልእ ኣርእስቲ፣ ካልእ ነጥቢ ከነዛረበሉ ኢና። ከም ሳልሳይ ነጥቢ እንተ ደኣ ክንዕወተሉ ክኢልና ዘለዎ ድርብርብ ረብሓ እዩ፣ ዝተዓጸፈ ረብሓ እዩ። ስለዚ ነዘን ሰለስተ ነገራት ኣተሓሒዝና ቆልዑት ቅድሚ ቤት ትምህርቲ ምኻዶም ዝኾነ ወላዲ ዘለዎ ደረጃ ወይ ዓቕሚ ብዘየገድስ ቋንቋ እንግሊዝ፣ እቲ መሰረታዊ ዝኾነ ቋንቋ እንግሊዝ ክዛረቡ፣ ክሰምዑ፣ ክሓቱ፣ ሓቲትካዮም ክምልሱ ክኽእሉ ይከኣል እዩ፣ ቀሊል እዩ ኢና ንብል ዘለና። ሕጂ ሓደ ካልእ ሳይንስ ምስ ተኣሲሩ ዝኸይድ ሓደ ቆልዓ ኣብቲ ናይ ዝተሓተ ዕድሜ ማለት ቅድሚ 10 ዓመት ሓንቲ ክልተ ቋንቋ ዘይኮነ ሓሙሽተ ቋንቋ ልክዕ ከም ቋንቋ ኣደ ከጽንዕ ከም ዝኽእል ናይ ብዙሕ መጽናዕትታት ውጽኢት እዩ። ኣቦኡ፣ ኣዲኡ ወይ ሓደ ጎረቤቱ፣ መምህሩ ወይ ሰራሕተኛ ናይ ገዛ ክትከውን ትኽእል፣ ሓሙሽተ ሰባት በበይኑ ቋንቋ ዝዛረቡ ከይሓዋወሱ፣ እቲ ሓንሳእ ትግርኛ ዝዛረቡ ትግርኛ ጥራሕ፣ እቲ ሓንሳእ እንግሊሽ ዝዛረቡ እንግሊሽ ጥራሕ እንዳተዛረቡ ነናቶም ተዛሪቦሞ ነቶም ሰባት ርኢ ከብሎም ከሎ ስዊች እንዳገበረ በብናቶም ቋንቋ ናይ ሓሙሽቲኦም ከም ቋንቋ ክመልኩ ይኽእል እዩ። ስለዚ እዚ እንድሕር መጽናዕቲ ተረጋጊጹ ሓሙሽተ ተሪፉ ሕጂ ንሕና ክልተ ግን ኣብ ኤርትራ ዘሎ ሰብ ዝኾነ ይኹን ቆልዓ ትግርኛ ኣብ ጎረባብቲ ትረኽቦ እዩ። ትግርኛ ኣይጠፍኦን እዩ። ኣብ ኣስመራ እንዳዓበኻ ወይ ኣብ ዝኾነ ክፋል ናይ ኤርትራ እንዳዓበኻ ትግርኛ ኣይጠፍኣካን እዩ። እቲ ከድልዮ ዝኽእል እቲ እንግሊሽ እዩ። ስለዚ ወላዲ እንግሊሽ ከም ዝመልኽ ጎኒ ጎኒ ትግርኛ ክገብር ይኽእል እዩ። ኣብ ካልእ ዓዲ ተልዩ ኸ፣ ንኣብነት ኣብ ጀርመን ተልዩ ቋንቋ ጀርመን ክጠፍኦ ስለ ዘይክእል፣ እቲ ቋንቋ ጀርመን ኢቨንቹዋሊ ከም ቋንቋ ክፈልጦ ስለ ዝኾነ እቲ ክሓልፎ ዘይብሉ ትግርኛ እዩ። ስለዚ ወለዲ ትግርኛ ጥራሕ እንዳተዛረቡ ትግርኛ ዋላ ካብ ኤርትራ ወፂኡ ይወለድ እምበር ኣብቲ ዘለዎ ዓዲ ከም ቋንቋ ከም ዝዛረብ ምግባር ይከኣል እዩ። እዚኣ እያ ነጥቢ። ሕጂ እቶም ወለዲ ነቲ ቋንቋ ዘይክእልዎ ተኾይኖም ከ? ሕጂ ብዛዕባ ኤርትራ ተዛሪብና፣ እቶም ወለዲ ቋንቋ እንግሊዝ ዘይክእሉ ተኾይኖም ከ? ሕጂ እቲ ቆልዓ ቋንቋ እንግሊዝ መሊኹ ክኸይድ ኣለዎ ናብ ቤት ትምህርቲ ክንብል ከለና፣ ነቲ ቋንቋ ብምሉእ እቲ ኣብ ዝለዓለ ደረጃ ኮይንካ ትጥቀመሉ ቋንቋን ካልእ ቴክኒካል ነገራትን ኣይኮነን። እቲ ቋንቋ ክኽእል ኣለዎ ንብሎ ዘለና ቆልዓ፣ እቲ ቆልዓ ክፈልጠን ዘለዎ ቋንቋ ጥራሕ። ዝኾነት ኣደ፣ ትግርኛ ትዛረብ ኣደ፣ ንውላዳ ትግርኛ ከም ዝመልኽ ምግባር ይጽግማ ድዩ? ኢልና ተሓቲትና ከም ዘይጽግማ ኩላትና ንፈልጥ። ስለዚ እንግሊሽ ከም ዝኽእል ምግባር ከዓ ይከኣል እዩ። ምክንያቱ እተን እንግሊሽ እቲ ቆልዓ ክፈልጠን ዝድለያ ዘለዋ ኣዝየን ውሱናት እየን። ኣብ ሰለስተ ኣርባዕተ ቪድዮ ኣቕሪብና ኢና ናብ ተኸታታሊ። ኣብ ገዛ ንዓ፣ ኪድ፣ እዚኣ ቀብለኒ፣ እዚኣ ኣምፀያ፣ እዚኣ ኣቐምጣ፣ ጫማኻ ግበር፣ ቴሌቪዥን ወልዕ ወይ ቴሌቪዥን ኣጥፍእ፣ ቅድም ዕዮ ገዛኻ ግበር ዝብላ ቤዚክሊ ምስ ቆልዑ ንዛረብ። ነዚአን ጥራሕ እዩ ዝድለ ዘሎ። እዚአን ከዓኒ እታ ኣደ ወይ እቲ ኣቦ ናይ ቋንቋ ክኢላ ምዃን ኣየድልየን። ቁሩብ ትምህርቲ ተልይዎ ገለ ዝጎደልኦ ካብ መፅሓፍቲ እንዳመለአ ነዚአን ጥራሕ ከላምዶ ይኽእል። ኣብ ክንዲ ከመይ ሓዲርካ ብሎ ጉድ ሞርኒንግ፣ ኣብ ክንዲ እቲኣ ቀብለኒ ብእንግሊሽ ክብሎ እንተ ደኣ ክኢሉ ነዚአን ፅቡቅ ገይሩ መሊኹ ቤት ትምህርቲ ከይድ ከሎ ምስ መምህር ክዛረብ፣ መምህር ክሓትት፣ መምህር ክሓቶ ዘኽእሎ ዓቕሚ ከጥሪ ይኽእል እዩ። ስለዚ እቲ ወላዲ ቋንቋ ይኽኣል ኣይኽኣል ወይ ናይ ቋንቋ ኣዝዩ ልዑል ዓቕሚ ይሃለዎ ወይ ማእከላይ ዓቕሚ፣ ሓደ ምናልባት ጠቕሊሉ ዘይፈልጥ ኮይኑ ኣፀጋሚ ክኸውን ይኽእል እዩ። ግን ናይ ዲተርሚኔሽን ናይ ውሳነ ጉዳይ ክገብሮ ኣለኒ እንተኢሉ ግን ነቲ ቆልዓ ዘድልዮ ቋንቋ ጎኒ ጎኒ ክመሃር ይኽእል እዩ። ካብ መፃሕፍቲ፣ ካብ ዩትዩብ፣ ካብ ሰባት ዝኽእሉ ከባቢ እንዳሓተተ ውሱናት ቃላት ኣብ መዓልቲ ንዓ፣ ኪድ፣ ጫማኻ እሰር፣ እዚኣ ግበር፣ እዚኣ ቀብለኒ፣ እዚኣ ኣምፅያ ዝብላ ንርእሲኡ እንዳተማሃረ እውን ንውላዱ ክምህር ይኽእል እዩ። እዚ ናይ ምውሳንን ናይ ዕጡቕ ምዃንን ጉዳይ ጥራይ እዩ። ስለዚ ቤዚክ ዝኾነ ናይ ኮሚኒኬሽን፣ ናይ ምዝራብን ናይ ምስማዕን ትምህርቲ ንደቅና ዘለና ደረጃ ብዘየገድስ፣ እንታይ ዓይነት ቋንቋ፣ ናይ ቋንቋ ዓቕሚ ኣለና ብዘየገድስ፣ ቤዚክ መሰረት ክንህቦም ይከኣል እዩ። ትምህርቲ ክኸዱ ከለዉ ምዝራብ ምስማዕ ክኢሎም፣ ኣብ ቤት ትምህርቲ ግን ምፅሓፍን ምንባብን ንክመሃሩ ክኸዱ ይኽእሉ እዮም። ስለዚ ይከኣል ድዩ ዝብል በዚ ክንሪኣ ንኽእል። ካልኣይቲ ምናልባት ብዙሓት ሰባት ዝሓቱኒ፣ ከመይ ጌርካ ሓሲብካዮ? ምክንያቱ ኣነ ፕራክቲካሊ ከዕልሎም ከለኹ ሰባት ወይ ኣብ ገለገለ ኣብ ደቀይ ከም ዝፈተንኩ እየ ነግሮም። ደቀይ ኩሎም ኣርባዕተ ኣለዉ። ኣርባዕቲኦም ናብ ኤለመንታሪ ስኩል ክኸዱ ከለዉ ቤዚክ ዝኾነ ዝርርብ፣ እዘን ክጠቕሰን ዝፀናሕኩ ምሕታት፣ ምምላስ፣ ዘድልዮም ነገር ድላዮም ክሓቱ፣ ሰላምታን ካልእ ካልእ ነገራትን መሰረታዊ ዝኾነ ልክዕ ከም ቋንቋኦም ክዛረቡ ክኢሎም እዮም ከይዶም። ስለዚ ይከኣል እዩ። ዝሓሰብኩሉ ምክንያት ከዓ ድሕሪት ተመሊሰ ክሪኦ ኣለኹ፣ ኣብ ዩኒቨርሲቲ ዝነበረ ኩነታት። ኣብ ኣስመራ ዩኒቨርሲቲ ክንመሃር ከለና ሰለስተ ደረጃ ናይ ተምሃሮ ነርና። ገለ ካብ ደሓን ፋሚሊ ስለ ዝመፁ ክኾኑ፣ ዓቕሚ ዘለዎ ወላዲ ስለ ዘለዎ ክኾኑ፣ ቋንቋ እንግሊዝ መሊኾም ዝመፁ ከም ድላዮም ዝዛረቡ። እቶም ካልኣይ ደረጃ ብመጠኑ ዓቕሚ ዝነበሮም። ሳልሳይ ደረጃ ኣዝዩ ትሑት ናይ ቋንቋ እንግሊዝ ዓቕሚ ዘለዎም። ብዙሕ ፃዕሪ ኣብ ወረቐት ጥራሕ ዝተምሃርዎ፣ ኣብ ምድማፅ፣ ኣብ ምዝራብ፣ ዝተፈላለዩ ቪድዮታት ዝበሃል ነገር ናይ ምስማዕ ዓቕሚ ብጣዕሚ ዝፅግሞም ኣዝዩ ትሑት። ስለዚ ሰለስተ ደረጃ። እዚ ከዓኒ ክትገልፆ ዘይትኽእል ፍልልይ እዩ ዘለዎ። እቲ ቋንቋ እንግሊዝ መሊኹ ዝመፀ ወይ እቲ ቋንቋ እንግሊዝ ፅቡቕ ዝርዳእ ሰብ፣ እቲ መምህር ጀርመናዊ ይኹን ደቡብ ኣፍሪቃዊ ይኹን ህንዳዊ ይኹን ብዘየገድስ፣ ኩለን እተን እቲ መምህር ዝብለን ሙሉእ ሙሉእ ሰሚዑ ኩለን ፅሒፍዎን ክኸይድ ይኽእል ነይሩ። እዚ ከዓ ኣዝዩ ዓብዪ ብልጫ ክኸውን ነይሩ። እቲ ሓደ መምህር ኣብ ሓደ ሰዓት ዝበካ ትምህርቲ ካብ ብዙሕ መፃሕፍቲ ዘዋፅኦ፣ ናይ ብዙሕ ዓመታት ተመክሮ እንዳሓወሰ ፀሚቑ ዝበካ እዩ። ነዚአን ዋላ ሰለስተ መዓልቲ ኣብ ላይብራሪ ኬድካ ክትረኽበን ኣይትኽእልን ኢኻ። ስለዚ እቲ ክሰምዕ ዝኽእል ብምሉአን ሰሚዑ ዝወሰደን እቲ ምስማዕ ፀጊሞ ከይተረድአ ዝኸደ እሞ ካብ ላይብራሪ ክረኽበን ዝፍትን ናይ ሰማይ ምድሪ ፍልልይ ኣለዎ። ስለዚ ናይ ቋንቋ ብልጫ ፀኒሕካ ኣብ ኩሉ ብልጫ ከም ዝህልወካ ኣብዚ እየ ተዓዚበዮ። በዚ ከዓ ቆልዑት ካብ ዝተሓተ ደረጃኦም ኣትሊስት እቲ መምሃሪ ዝኾነ ቋንቋ ወይ እቲ ኣብ ቤት ትምህርቲ ዝኸዱ ዝጥቀምሉ ቋንቋ መሊኾሞ ካብ ገዝኦም ክኸዱ ኣገዳሲ ምዃኑ ኣሚነ ብግብሪ ከዓ ፈቲነዮ። And it's very effective, effectively ይሰርሕ እዩ። እንተ ደኣ ነኺስና ኣብ ገዛ ኢንግሊሽ ጥራሕ ተዛሪብናዮም ኣብ ሓፂር ግዜ ንዓና በሊፆምና ከም ዝኸዱ ብግብሪ ዝረኣኽዎ ነገር እዩ። ስለዚ እዚ እዩ መበገሲኡ ማለት እዩ። እታ ሳልሰይቲ ነጥቢ ረብሕኡ ማዕረ ክንደይ እዩ? ሕጂ ዋላ ክትሓስቦ ከለኻ ንፁር ነገር እዩ እዚ። ሓደ ቆልዓ ናብ ቤት ትምህርቲ ክኸይድ ከሎ ቋንቋ እንግሊዝ ሰሚዑ፣ እቲ መምህር ዝብሎ ኩሉ ሰምዕ፣ ክሓትት ይኽእል፣ ክምልስ ይኽእል። እቲ ሓደ ከዓ ጌና ይጅምር ኣሎ። እዛ ፍልልይ እዚኣ ስጋዕ መወዳእታ ህይወትና ትኸይድ። ምክንያቱ ብልጫ ተሊካ ዝያዳ ኮንፊደንስ ምትእማን ህልወካ፣ ነቲ መምህር ዝብሎ ዝያዳ ትሰምዖ፣ እቲ መምህር እውን ዝያዳ ከም ትርድኦ ፈሊጡ ዝያዳ ክግደሰካ ዝገብር ኩነታት እውን ይፍጠር እዩ። እቶም ተምሃሮ እውን ካባኻ ዝደልዮ ነገራት ይህሉ። ስለዚ ሓንሳእ ናይ ቋንቋ ብልጫ ተይልካ ኣብ ኩሉ ካልእ ነገራት፣ ናይ ኣብቲ ካልእ ነገራት በቲ ቋንቋ ኢኻ ትምሃሮ። ብፍላይ ናብ ካልኣይ ደረጃ ምስ ከድካ ኩሉ ብቋንቋ እንግሊዝ ትምሃሮ። ቋንቋ እንግሊዝ ብልጫ ተሊካ ነቲ ካልእ ዓይነት ትምህርቲ ኩሉ ዝያዳ ሰብ ክትርድኦ፣ ነቲ ተንብቦ ሓንሳእ ኣንቢብካ ክትርዳእ፣ ነቲ መምህር ዝብሎ ሓንሳእ ሰሚዕካ ኩሉ ኖት ጌርካ ክትከይድ ስለ ዝሕግዝ ጥቕሙ ዝተዓፀፈ እዩ። ካልእ ጥቕሙ ከዓ ወላዲ ንዕኡ ክምህር ክብል፣ ምክንያቱ ንደቅና ክንብል ንገብሮ ብዙሕ ነገር ኣሎ፣ ወይ እውን ንደቅና ክንብል ዘይንገብሮ ነገር የለን ክበሃል ከኣል እዩ። ቋንቋ ክኽእል ኣሎ ኢልና ንዕኡ ክንብል ነፅንዕ ኢና፣ ጎኒ ጎኑ ናይ ገዛእ ርእስና ዓቕሚ ነዕብዮ እውን ሓደ ነገር እዩ። ቋንቋ ኖርማሊ ቅድሚ 10 ዓመት ክትምሃሮ ኣለካ። ስለዚ እቲ ቆልዓ ቅድሚ 10 ዓመት ክምሃሮ ስለ ዘሎ እተን ቁሩብ ንህቦ መበገሲ ገይሩ ኣብ ሓፂር ግዜ ልዕሌና ከም ዝኸይድ ከዓ ሓደ ርኡይ መፅናዕቲ ዝተፈተነ ነገር እዩ። ስለዚ ድርብ ረብሓ ኣለዎ። ሓደ ኣብ ኩሉ ብልጫ እንዳረኸበ ከይድ፣ ካልኣይ ከም ወላዲ ንስኻ ትረብሕ፣ ምክንያቱ ጎኒ ጎኑ ንዑ ክትብል ትምሃሮ ዓቕሚ ህልወካ፣ እሱ እውን ኣባኻ እምነት ክህልዎ ዝገብሮ እውን ኣዝዩ ዓብዪ ረብሓ እዩ። ስለዚ ንደቅና ሰለስተ ኣርባዕተ ቪድዮ ተኸታቲልና እተን መሰረታዊ ኣብ ገዛ ንብሎም፣ ንዓ ኪድ እዚኣ ኣምፅኣያ፣ እዚኣ ኣቕምጣ፣ ቴሌቪዥን ወልዕ፣ ቴሌቪዥን ኣጥፍእ፣ ዕዮ ገዛ ክዓይኻ ዶ፣ ዕዮ ገዛ ምዓይካ፣ ቅድሚ ምዓይካ ቴሌቪዥን ኣጥፍኣያ፣ ቅድም ዝወድእ ዝብላ ቤዚክ መዓልታዊ ንብለን ኩለን እዚአን ብኢንግሊዝ ኣፅኒዕና ደቅና ኣዝዩ ዓቢ ዓቢ ብልጫ ከም ዝህልዎም ክንገብር ንኽእል ኢና። ተመሳሳሊ ካልእ ቪድዮ እስከ ንራኸብ። Thank you very much። ነዚአን ዝሕግዛ ግን ሰለስተ ኣርባዕተ ቪድዮ እተን ወላዲ ክፈልጠን ዘለዎም ንደቁ ከለማምዶም ዘለዎ ኣብ ዝነኣሰ ዕድሚኡ ኣብ ሰለስተ ኣርባዕተ ቪድዮ ቀሪበን ኣለዋ። ተመሊስኩም ክትሪኦን ትኽእሉ ኢኹም። Thank you very much. Have a nice time.